أوغست 2009 ናይ ናስራ መሰካሕን የቕትለት ገበን ን57 ሰባት ብዘይገለ ኣበሳ ህይወቶም እንትስእኑ ነቶም 74 ድማ ንኽቆስሉ ገይርዎም እዩ። እዚ እውን ኣብ ናይ ኩዌት ታሪኽ ውሽጢ ብጣዕሚ መስደመሚ ካብ ዝኾኑ ገበናት እቲ ሓደ እዩ። ናስራ በቲ ዝሰርሓቶ ዘይልሙድ ዝኾነ መሰካሕ ገበን ብመላእ ህዝቢ ካብ ምግላላት ተላዕለ ካብቶም ናይ 54 ንጹሃት ተጎዳእቲ ካብ ዝኾኑ ቤተሰብ ግን ዋላ ሓደ እውን እንተኾነ ካብቲ ልዑል ዝኾነ መቕጻዕቲ ዝነኣሰ ነገር ንኽትቀጽዓውን ኣይሓተቱን። ናስራ ዩሱፍ ኣለንዚ እቶም ዝፈጸመቶም ገበናትን ናብዚ መስደመሚ ዝኾነ ገበን እንታይ ከም ዘለዓዓላን ክንዕዘቦ ኢና። ክቡራት ናይ ገበን ታሪኽ ተኸታተልቲ ከመይ ትጸንሑ? ንሎማዓንቲ ንሪኦ ናይ ናስራ ዩሱፍ ኣለንዚ ጉዳይ እዩ። ናይዚ ጉዳይ ፈጻሚት እታ ንእሽተይ ናይ ኩዌት ሃገር በቲ ተግባራ ካብ ምንቅጥቃጥ ተላዒሉ በዚ ገበን ምኽንያት ናይቲ ሃገር ሕጊ ክሳብ ምቕያር በፂሑ እዩ። እዚ ጋሻ ዝኾነ ናይ ገበን ፍጻመ ታሪኽ ኢሉ እውን ናይ ኩዌት ህዝቢ ፈጺሞም ዘይርስዕዎ እዮም። እንታይ ከም ዝኾነ ክንሪኦ ኢና። ሓቢርኩም ንጽንሑ። ሎማዓንቲ እቲ ናይ ገበን ታሪኽ ዘርእየና ብሰሜናዊ ክፋል እትርከብ ንእሽተይ ናይ ህዝቢ ቁጥሪ ዘለዋ ኩዌት ሜስ ዶሜንስ ኢሉ እውን ኣብ ኢራቅን ኣብ ስዑዲ ሃገራትን መንጎ እያ ትርከብ። ዋላ እኳ ኩዌት ምስ ጎረባብታ ህውከትን ብፅብፅን ዘተኣነገደት ታሪኽ እኳ እንተሃለዋ ኣብ ዝሓለፉ 200 ዓመታት ግን ብኢኮኖሚ ናብ ላዕሊ ካብ ምውንጫፍ ኣይተሰናኸለትን። እታ ሃገር ልዑል ናይ ዝኾነ ኢኮኖሚ ተጸራሒት ሃገር እያ። ኩዌት ንእሽተይ ሃገር ዋላ እትኾነት ዓብዪ ናይ ነዳዲ መዕደኒ ካብ ዘለወን ሃገራት መንጎ እታ ሓንቲ እያ። ናይ ኩዌት ዲነር ኣብዚ ሕጂ ሰዓት ኣብ ዓለም ብጣዕሚ ዓብዪ ሸርፊ ዘለዎ እዩ። ስለዚ ካብ ዓለምና ናይ ሃፋትም ሃገራት ተርታ ተጸራሒት ክትከውን ኣኽኢልዋ እዩ። ናይ ኩዌት ብሓፈሻ ትርኢት ጸምጸም በረኻ እዩ። ሎማዓንቲ ካብ ናይ ታሪኽና እንድሕሪት ዘላ እታ ቀንዲ ገጸ ባህሪ እንረኽባ ጓል 23 ዓመት ናስራ ዩሱፍ ኣለንዚ እያ። ናስራ ኣብ ኩዌት ከተማ እትነብር ምስቲ ወዲ 36 ዓመት በዓል ገዛ ሰይድ ዙፍራን ምስ ክልተ ደቆምን እዩ ነይሩ። ናስራ ኣብ 10ታት ዕድሜያ መወዳእታን ከላ እዩ ነይራ ተመርዓ ኣብ ሓዳር ክትነብር ጀመረት። ኢሉ እውን ንኽልቲኦም ደቆም ንኽቕበልዎም ነዊሕ ግዜ ወሰደሎምን። ምንም እውን ብዛዕባ ናስራ ናይ ቀደም ታሪኽ ወላት ዘይተፈልጠ ሓደ ነገር ግን ፍሉጥ እዩ ነይሩ። እዚ እውን ካብ ቁልዕነታ ጀሚሩ ምስ ናይ ርእሳ ጥዕና ትቃለስ ከም ዝነበረት እዩ። ኮይኑ ግን ብዘሕዝን ኩነታት ልክዕ ከምቲ ናይ ካልእ ዓለም ክፋል ኣብ ናስራ ከባቢ ብናይ ርእሲ ጥዕና ምኽንያት ትንጸል ነይራ። ናይ ናስራ ካብ ዕለት ናብ ዕለት ጠባያን ትረአ ስምዒታውነት ዝጎደሎን ብሓፈሻ ክግመት ዘይኽእል ጠባይ ዘለዋ ከም ዝነበረት ትፍለጥ ነይራ። ዋላ እኳ ናስራ ቅድሚ ሕጂ ናይ ርእሲ ጥዕና ጸገም ዝነበርዋ እንትኾኑ ምስ በዓል ገዛ ዛይድ ግን ጽቡቕ ዝበሃል ህይወት እዮም ዝነብሩ ነይሮም። ናስራ ኣብ ገዛ ብምጽናሕ ነቶም ቆልዑት ትሕብሕብ ነይራ። ዛይድ ድማ ኣብ ስራሕ ብምውዓል ቤተሰቡ ዘድልዮም ነገራት ንኸማልእ እናፀዓረ ጽቡቕ ዝኾነ ህይወት እዮም ዝነብሩ። ይኹን እምበር ዘይትዕደልቲ ኮይኑ ናስራ ናይ ርእሳ ጸገም ናብ ዓብዪ ሽግር ይቕየር። ክልቲኦም ደቃ ናይ ጥዕና ጸገም ስለ ዘለዎም ሓገዝን ምሕብሓብን ዘድልዮም ቆልዑ እዮም ነይሮም። ኮይኑ እውን እዚ ሓገዝ ካብ ኣዲኦም ንምርካብ ከይከኣሉ ይተርፉ። እዚ ገዛን እቶም ቤተሰብን ናብ ዓብዪ ጸገም ይኣቱ። ማለት እውን ናይ ኣዲኦም ናይ ጥዕና ጸገም ምብእኣስን ናይቶም ቆልዑት ሓገዝ ምስኣንን ንበዓል ገዛእ ናብ ዓብዪ ጭንቀት ውሽጢ የእትዎ እሞ ደኣ እዚ ንዓይ ባህላይነት ዝዓብልሎ ዝያድ ንሰበይቱ ንደቁን ኣብ ክንዲ ምሕጋዝ ንኻልእ ሰብ ንኽምርዖ ይለዓዓል። ኣብ ኩዌት ውሽጢ ብዙሓት ኣንስቲ ምምርዓው ካብ ሕጊ ወፃኢ ኣይኮነን። ኣብ ሃይማኖቶም እውን ፍቑድ እዩ ነይሩ። ምኽንያቱ እውን ንብዙሓት ኣሽሓት ዓመታት ካብ ሓንቲ ጓል ንላዕሊ ምምርዓው ናይቲ ሕብረተሰቦም ኣካል ስለ ዝኾነ እዩ ነይሩ። ብሓፈሻ ክሳብ 4 ኣዋልድ ንኽምርዓው ፍቑድ እዩ ነይሩ። ዛይድ ሓዳሽ ሰበይቲ ንኸምጽእ ክደሊ ጀመረ። እዚ ኩነታት ሰበይቱ ናስራ ፈጺማ ኣይተቐበለቶን። ምኽንያቱ እውን ክልቲኦም ደቃ ኣካለ ስንኩላን ብምዃኖምን ናሃታ ጥዕና ኣብ ከምዚ ደረጃ ኮይኑ እንከሎ ገዲፍዎም ንምኻድ ብምሕሳቡ ብጣዕሚ ብምሕዛን ሕርቃና ለዓዒሉላ እዩ። እዚ ብሓፈሻ ገና ዝኾነ ከይዲ እዩ ነይሩ። ኢሉ እውን ናስራ ተሰማዕ ቂምታ ንነዊሕ ግዜ ካብ መሬት ንታሕቲ ተሓቢኡ ዝነበረ እንትኾን እቲ ናይ ቅንዕ ሕርቃናን እቲ ቁጣዓን ብጋህዲ ዝወፀ ኣብ ኦገስት 2009 ዓመተ ምህረት እዩ ነይሩ። ኣብቲ ወርሒ ዛይድ እታ ካልእት ሰበይቲ ብምምራፁ ብግልፂ ተዛረበ። ኢሉ እውን ኣብቲ ወርሒ ምስቲ ሓዳሽ ሰበይቱ ንኽምርዖ ተልሚ የውፅኡ። ኣብዚ ሰዓት ናስራ ዋላ እውን ውሽጣት ተቆጣዕ እንተነበረ ንኽትሃድእ ወሰነት። ወይ እውን ከም እተቆጣዕት ኣይርአየትን። ኢሉ እውን ትኹረት ዝስሕብ ዋላ ሓንቲ ዓይነት ናይ ኣካል ስጉምቲ ኣይወሰደትን። እኳ ደኣስ እቲ ልክዕ ዝኾነ ግዜ ናተጸብየት እያ። ናስራ እንታይ ክትገብር ኮን እያ ሓሲባ? እስከ ሓቢርና ንርአዮ። ኦገስት 15 ኣብ 2009 ናይ ኩዌት ኣየር ዘይልሙድ እዩ ነይሩ። ናይ ሙቐት መጠኑ ካብቲ ዝነበሮ ወሲኹ እዩ ነይሩ። ኣብዚ መዓልቲ እሞ ደኣ ናይ ዛይድን ናይ ተሓዳሽ በዓልቲ ገዝኡን መርዓ እዩ። እቲ ናይ መርዓ ዳስ እውን ካብ ኩዌት ከተማ ንምዕራብ ገጽ ኣብ ዝርከብ ኣልጋራ ውሽጢ ኢሉ እውን ዝተለምዎ መርዓ እንትኾን
እቲ ናይ መርዓ ስርዓት እውን ካብቲ ልሙድ ናይ ኩዌት ናይ መርዓ ስነ ስርዓት ምዃኑ ተሪፉ ብናይ ኣሜሪካ ስታይል ዝተዳለወ መርዓ እዩ ነይሩ። እዚ ናይ መርዓ ፕሮግራም ብጣዕሚ ብዙሕ ገንዘብ ዝወፃሉን ናይ ሕንቃቐን መርዓ እዩ ነይሩ። ማለት እውን ናብቲ መርዓ መግቢ ዝኸውን ካብ ፓሪስ ዝመፀ እንትኾን ኢሉ እውን ድማ ንዲኮር ዝኸውን እቲ ዕምባባ ዝመፀ ካብ ሆላንድ እዩ ነይሩ። ኣብዚ ናይ መርዓ ምድላው እውን ዓበይቲ ኣርቲስታትን ብጣዕሚ ብዙሓት በዓል ሃፍቲ ተረኺቦም እዮም። ኣብ ናይ ኩዌት መርዓ ኣወዳትን ኣዋልድን ተፈላለዮም ክኽበሩ ዝተለምደ ነገር እዩ። እዚ እውን እተን ኣዋልድ ኣወዳት ካብ ዘይብሉ ሰዓት ናይ ገፀን መሸፈኒ ወይ ድማ ኒቃበን ከውፅኦ ስለ ዝኽእላ ከም ደስ ዝበለን ክዘናጋዕ ስለ ዝገብረን እዩ። ስለዚ ሓደ ኣዳራሽ ብግልፂ ንኣወዳት ተዳልዩሎም እዩ። እቲ ካልእ ድማ ንኣዋልድን ንቆልዑትን ብሰፊሑ ተዳልዩሎም እዩ። ሓያል ሙቐት ኣብ ዝነበረሉ ናይ ኩዌት ከተማ ካብ ዓቐን ንላዕሊ ስለ ዝኾነ እንተወሓደ ቅልል ንኽብል ፃዓዱ ኣልባሳት እዮም ተተኺሎም። እዚኣቶም ዳሳት ብኣማዒት ንዝቑፀሩ ሰባት ክሕዙ ይኽእሉ እዮም። ኮይኑ ግን እዚኣቶም ዳሳት ሓደ መውፅእ ጥራይ ነይርዎም። ኣብ ተመሳሳሊ ድማ ዋላ ሓደ ዓይነት ናይ ድሕንነት ሓለውቲ ኣይነበሩን። ምናልባት እውን ሓደ ማዕፆ ጥራይ ምዃኑ ኣብዚ ታሪክ ከቢድ ማህሰይቲ ከብፅሕሉ ዝኽእሉ ኣጋጣሚ ክንርኢ ኢና። እቲ መርዓ እውን ይጅመር። ካብቲ ተሓስበ ንላዕሊ እውን ክዕምር ጀመረ። እቶም ወዳት ዝኾኑ ኣዋልድ ነንሕድሕዶም ብምስዕሳዕን ነቲ መርዓ ኣብ ምዕማር ዓብዪ ግደ ነይርዎም። ንዝሓለፉ ቅንያት ኣብ ልዕሊ ሰባያ ሕነ ንኽትፈድና ሓሰበት ፀንሓት ናስራ ብቂምታን ቁጣዕን ሓሳባ ይቐየረትን ኢሉ እውን ነቲ ተግባር ንኽተሳኽዕ ኣብቲ ናሃቱ መርዓ ትልምነ ዲፋ እያ። ናይ ኩዌት ደረቕን ሙቐትን ናይ ኣየር ጠባይ ምስ ሓዊ ብጣዕሚ ሓደገኛ መወዓውዒ ክኸውን ይኽእል እዩ። ኢሉ ግን ነቲ ናሃታ ሕማቕ ሓሳብ ንከሳኽዖ ኣብ ጥቕሚ ክውዕል ይኽእል እዩ። ኣቐዲሙ ብጥንቃቐ ኣብ ቀረባ ቦታ ተቐሚጡ ዝነበረ ቤንዚን ኣብ ናዝራ ውሽጢ ዝርከባ ብዙሓት ኣዋልድን ኢሉ እውን ህፃውንቲ ኣብ ዝርከብሉ ዳስ ከባቢ ከተፍስሶ ጀመረት። ኣብቲ ሰዓት ናይ ሙቐት መጠን ካብ 50 ዲግሪ ሴልሽየስ ወይ እውን ካብ 120 ፋራናይት ንላዕሊ እናወሰኸ እዩ ነይሩ። ኣብ ውሽጢ ዝርከቡ ኩላቶም ሰባት ኣብ ዙርዮም ብዛዕባ ዘሎ ሓደጋ ሙሉእ ንሙሉእ ኣይፈልጡን ነይሮም። ኢሉ እውን ሓንቲ ሻዕ ካብቲ ሓዊ ንዝወፅእ ትኪ ክጨንዎም ምስ ጀመረ እቲ ስንባደ ተፈጥረ። ብቕልጡፍ እቶም ሰባት ካብቲ ዳስ ንምውፃእ ብሕታዊ መንገዲ እግሪ ያውፅኒ ኢልካ ምጉያይ ስለ ዝኾነ ንዕኡ ይመርፁ። ኮይኑ ግን እዚ ዳስ ብጣዕሚ ዓብዪ ነይሩ። ኢሉ እውን ኩሎም ተዓደምቲ ብስንባድና ተጨፋለቑ ናብቲ ሓንቲ ጥራይ ዝነበረት ማዕፆ ክዳፍኡ ጀመሩ። ካብ ዓቐን ንላዕሊ ዝኾነ ሰብ ስለ ዝነበረ ኩሎም ብሓንሳብ ንኽወፁ እንትፍትኑ ካብ ዓቐን ንላዕሊ ንዝኾነ ናይ ሰብ ብዝሒ ክቆፃፀሮም ኣይከኣለን። ኢሉ እውን ኩላቶም ካብቲ ዝመፆም ዘሎ ሓደጋ ንምትራፍ ናብቲ መውፅእ ማዕፆ እናተዳፍኡ እንትኸዱ ዋላ ሓደ ከይወፀ ነንባዕሎም ተተሓሒዞም ንኽወፁ ይፅገሙ። እሞ ደኣ ብዘሕዝን ኩነታት እቲ ሓዊ ብቕልጡፍ ብምቅፅፃል ናይቲ ዳስ ዙርያ ንኹሉ የቃፅሎ። ኣብዚ ናይ ሙቐት ናይ ኩዌት ናይ ኣየር ጠባይ ውሽጢ ነቶም ዝተረፉ ሰባት ህይወቶም ከስእኖም ክኢሉ እዩ። ኣብቲ ዳስ ውሽጢ ብዝነበረ ልዑል ናይ ሙቐት መጠን እቲ ሓዊ ናብ ልዑል ደረጃ በፂሑ እዩ። ማለት እውን 500 ዲግሪ ሴልሽየስ ወይ እውን 930 ፋራናይት ይኣቱ። ካህድሙ ዘይከኣሉ እውን ኣብቲ ናይ ሓዊ ባርዕ ይሽፈኑ። ኢሉ እውን ካብቲ ናይ መጀመርያ ናይ ሓዊ ባርዕ እንዳሓር ኣብ 3 ደቂቕ ውሽጢ እቲ ዳስ ሙሉእ ንሙሉእ ይቃፀል። እቶም ዝተቃፀሉ ክዳውንትን ናይቲ ዳስ ኣቑሑትን ኢሉ እውን እቲ ሓፃዊን መኺኹ እዩ። ብዘስደምም ኩነታት ኣብቲ ሰዓት ናይ ሓደጋ ግዜ ግልጋሎት ወሃብቲ መልሲ ከይሃቡ ስለተረፉ ኣብዚኣተን 3 ደቂቕ ውሽጢ እቲ ሓዊ ናይ 41 ንጹሃት ኣዋልድን ህፃውንትን ህይወት ቀጢፉ እዩ። ዋላ እኳ ብዙሓት ዕድማት ካሃድሙ ዝኽኣሉ እንትኾኑ ብተወሳኺ 74 ሰባት በቲ ሓዊ ተቃፂሎም ቆሲሎም እዮም። ኣብቲ ድሓር እውን ናይ ሓደጋ ግዜ ግልጋሎት ወሃብቲ መፂኦም ናይቲ ሓደጋ መልዓሊ ክፃረ ምስ ጀመረ ብዙሓት መወቲ ክፍለጡ ብዘይኽእልሉ ኩነታት ምቅፃሎምን በዚ ምኽንያት ፍሉይ በዓል ሞያተኛታት ጉጅለ ብምዝርራብ ነቶም መወቲ ንምፍላይ ናይ ስንን ካልእ ሕክምናታትን ተጠቂሞም እዮም። ኣብ ዝቕፅሉ መዓልቲ በቲ ሓደጋ ከቢድ ማህሰይቲ ካብ ዝበፅሖም መንጎ ብዙሓት ኣብቲ ባርዕ ዝተፈጥሩሉ መሬት ተረኺቦም እዮም። ብድምር ናይቶም መወቲ ቁፅሪ ናብ 57 ክበፅሑ ክኢሎም እዮም። እቶም 74 ድማ ቆሲሎም እዮም። እዚ ገበን ኣብ ናይ ኩዌት ታሪክ ውሽጢ ካብ እተረኣዩ መሕዘንቲ ተጓንፎታት እቲ ሓደ እዩ ነይሩ። እቲ ሓዳሽ መርዓት ኮነት እቲ መርዓዊ ምንም ከይተንከፎም ካብቲ ሓደጋ ወፂኦም እዮም። ምክንያቱ እውን ኣብቲ ሰዓት ክልቲኦም ኣብቲ ዳስ ውሽጢ ስለ ዘይነበሩ እዩ። ፖላይስ እውን ብህፁፅ ነቲ ሓዊ ዘልዕሎ ነገር ንኸፃርዩ ስርሖም ጀመሩ። እቶም ኤሌክትሪካት ኮንታክት ፈጢሮም እዮም ወይ ድማ ንምቅፃል ዝጠቕሙ ፈሓም ወይ ከዓ ዕንፀይቲ ነገር ኣብቲ ዳስ ውሽጢ ክነብር ይኽእል እዩ ኢሎም ኣቐዲሞም ግምት ክህቡ ክኢሎም እዮም። ኮይኑ ግን ኣስፊሖም እንትዕዘብዎ እዚ ብሓቂ እውን ዋላ ሓንቲ ዓይነት ሓደጋ ከም ዘይኮነ ግልፂ ይኾነሎም። እቲ ባርዕ ኮነኢልካ ብሓዊ ተላዕለ ምዃኑ የረጋግፁ። ነዚ ዝሰምዑ መርዑትን ናሃታቶም ቤተሰብን እዚ ኩነታት መሰንበዲ እዩ ነይሩ።
ዛይድ ምስ ተሓዳሽ መርዓቱ ኣብቲ ማሕበረሰብ ኣዝዮም ተፈተውቲ እዮም ነይሮም። ንሓደ እሙን እንተኾነ ዋላ ሓደ ጸላኢ ነበረውን። ናስራ ብዛዕባ ተቁጣዓኣ መልሲ ከሃበት ሱቕ ስለ ዝበለት ግልጽ ተጠርጣሪት ክትከውን ኣይከኣለትን። ኮይኑ ግን ምስ ዛይድ ብዝነበራ ስጡም ርክብ ምክንያት ብቀጥታ ናብ ትሕቶኦም ተመሪፃ እያ። ንዓኣ ምርካብ ከቢድ ኣይነበረን። ንደቃ ኣብ ገዛ እናሓብሕበት ኣብ ትሕቲ ቐይዲ ድሕሪ ምውዓላ ሓደ መሕዘኒ ናይ እምነት ቃል ሃበት። እዚ እውን ነቲ ዳስ ብቤንዚን ገይራ ከም ዘቃጸለቶ ተዛረበት። ይኹን እምበር ምስ ጠበቓ ድሕሪ ምርኻባ ሽዑ ንሽዑ ናይ ናስራ ቃል ተቐየረ። ናይቲ ገበን ተሓታቲት ምዃና ቃላ ካብ ምሃብ ተረፈት። ናይ ናስራ ናይ ፈለማ ናይ እምነት ክሕደት ቃላ ብዙሕ እውን ከይጸንሐ ኣብቲ ናይ ቤት ፍርዲ መጋባእያ ግዜ ካብቶም መደነቕቲ ማስረጃታት እቲ ሓደ ይኸውን። ብማርች 2010 ናይ ናስራ መሰካሕ ግፍዒ ኣብ ግምት ውሽጢ ብምእታው እታ ላይና ነቲ ዝሰርሐቶ ገበን ምንም ዓይነት ምሕረት ይግባእ ኢሎም ኣይኣመኑን። እዚ ናይቲ ህዝቢ እውን ኣረኣእያ እዩ። ናይ ኩዌት ህዝቢ እውን ፈታዊት ነብሳን ጨካን ሰብን ገይሮም እዮም ዝገልጽዋ። 57 ንጹሃት ተዋልድን ህፃውንትን ብንእሽተይ ሕስድና ቀቲላቶም እያ። ስለዚ እውን ኣብ ናይ ኩዌት ስሩዕ ናይ ቤት ፍርዲ መጋባእያ ሰዓት እውን ናይቶም ተጎዳእቲ ቤተሰብ ናይ ሞት ቅፅዓት ንኽብየነላ ተማሕፂኖም እዮም። ኣብዚ መጋባእያ ሰዓት እውን ናይ ናስራ ተኸላኸለ ጉጅለ ካብ ናይ ሞት ቅፅዓት ንኽትተርፍ ዝኽኣልዎ ኩሉ ፈቲኖም እዮም። ንእሽተይ ምሕረት ንኽትረክብ ናይ ዕድሚኣን ናይ ፆታኣን ናይ ርእሳ ኩነታትን ንኽጥቀሙሉ ፈቲኖም እዮም። ኮይኑ ግን ናይቶም ተጎዳእቲ ቤተሰብን እቲ ቤት ፍርድን ኩሎም መረዳእታታት ኣብ ልዕሊ ናስራ ትርናዕ ዝበሉ እዮም ኢሉ እውን ክንዲ ዝኽእልዎ እቶም ተኸላኸልቲ ናብ ናይ ዕድመ ልክዕ ማእሰርቲ ንኽገብርዎ እንተፈተኑ ኣብ መወዳእታ ግን ናይ ፈላማይ ናይ ክሕደት ቃላ ብሓቂ እውን ከም ዘወዓለቶ ከረጋግፁ ክኢሎም እዮም። ሓንቲ ናይ ዓይኒ ምስክር ዝኾነት ጓል ከምዚ ክትብል ቃላ ሃበት። ናስራ እቲ ቤንዚን ኣብቲ ዳስ እናገበረቶን ነቲ ሓዊ እውን እናቃጸለቶ ከም ዝረኣየታን ንኽተረጋግጽ ትመጽእ። ናስራ ኣብ መወዳእታ በቲ ተግባራ ገበነኛ ኮይና ተረኽበት። 57 ኣዋልድን ህፃውንትን ብምቕታል ኢሉ እውን ካልኦት ን74 ሰባት ብምቕሳል ናይ ሞት ፍርዲ ይብየነላ። ኣብ ዝባርዕ ናይ ተመርዓት ኣደን ሓፍትን ናይቲ ሞት ግዳይ ኮይነን እየን። እቲ ቤት ፍርዲ በቲ ናይ ገበን ክብደት ምኽንያት ነቲ ናይ ቅፅዓት ውሳንኡ ዘጽደቆ እቶም ተሃሰይትን ነቶም ቤተሰቦም ክብሪ ብምሃብ ኣብ ናይ ኩዌት ታሪኽ ውሽጢ ኣብ ልዕሊ ጓል ካብ ዝወሰድዎ ናይ ሞት ቅፅዓት እታ ካልአይቲ ናስራ እያ ኢሉ እውን ነቲ ናይ ሞት ቅፅዓታ ኣብ ቅድሚ ህዝቢ ክትቅበሎ ክኢላ እያ። ካብዚ መፍርሕን መሰክሕን ገበን ንድሓር ሰባት መርዓ ንኽገብሩ እንተሓስቡ ብጣዕሚ ጥንቃቐ ዝተመልኦ ኢሉ እውን ናይ ድሕንነት ጥንቃቐታት ብጥብቂ ዘለዎ ንክኸውን ኣኽኢልዎም እዩ። ክቡራት ቤተሰብ ኣብዚ መሰክሕ ናይ ገበን ተግባር ትምህርቲ ከም ዝወሰድኩምሉ በዓል ሙሉእ ተስፋ እየ። እቲ ቪድዮ ተፈቲኹምዎ ላይክን ሸርን ኢሉ እውን ናብ ቻናል ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ክትኮኑ ትኽእሉ ኢኹም።